ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ኣብ ኩሉ ናይ ስነ ጥበብ ዓውዲ ተፈቲና ዘድመዐት ተዋሳኢት፣ ሞዴል፣ መራሒት መደብ፣ ኣዳላዊት ናይ ቅድም መደብ ኤርትራውያን ጎት ታለንት፣ ናይ ሎሚ ፉርቲ ታለንት ሾው ዝኾነት ፍርቱና ክፍላይ ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። እታ ሓያል ስነ ጥበባዊትን መራሒት መደብን ፍርቱና ክፍላይ ነቲ ካብ ነዊሕ ትምነዮ ዝነበረት ውድድር ታለንት ሾው ኣብ ቀረባ እዋን ክትጅምሮ ምዃና በቲ ኣብ ማህደርና ዘርግሐቶ ቪድዮ ኣበሲራትና ነይራ። ከም ቃላ ጀሚራ ድማ ብጽቡቕ ኣገባብ ተሳልዮ ነይራ። እንተኾነ ብዝተፈላለየ ምኽንያት ክቕጽል ኣይከኣለን። ውድድር ታለንት ሾው ኣብ ሃገርና ኤርትራ ኣብ ፌስቲቫል ኤክስፖ ስሕት ኢልካ ይረአ እኳ እንተነበረ፣ ደሓር ግን ካብ ግዜ ናብ ግዜ ክዝሕትል እዩ ተራእዩ። ብድሕሪ እዚ ግን ኣብ 2011ን 12ን ኣቢሉ ብምኽንያት መዓልቲ ናጽነት ብስፍሕ ዝበለ መደብ ዳግማይ ተኸፊቱ እዩ። ኣብቲ ዝተፈላለየ መደብ ከኣ ብዙሓት ብርቂ ዝኾኑ ተወዳደርቲ ተሳቲፎም እዮም። እዚ ቅድሚ ሕጂ ብስነ ጥበባዊት ፍርቱና ክፍላይ ተበጊሱ ዝነበረ ግን ካብቲ ናይ ቅድም ብዓይነቱ ፍልይ ዝበለ ኮይኑ ብውሽጣዊ ዓቕሚ ፍርቱናን ብጾታን ዝተበገሰ ከም ዝነበረ እዩ ዝግለጽ። እቲ ቅርጺ ኣሰራርዕኡ ድማ ልክዕ ከም ናይ ኣሜሪካን ብሪጣንያን ዝመስል ውድድር እዩ ነይሩ። ወርቃውን ቀይሕን ባዛር ብምክታት ከኣ ብሉጻት ተወዳደርቲ ሒዙ ቀሪቡ ከም ዝነበረ ይዝከር። እዚ ውድድር ከም ናይ ፈለማ ስራሕ ብምዃኑ መጠን ክብደትን ሃልክን ከም ዝነበሮ እያ ፍርቱና ትገልጽ። ኣብቲ ውድድር ብፍላይ ኣብ ደርፊ ድማ ኣብቲ ፈለማ መድረኽ ብሙዚቃ ተሰንዮም ክኣትዉን ቅድመ መጻረዪ ተገይሩሎም ክሓልፉን ተራእዮም። በቲ ንዖም ዝጥዕም ድማ ሙዚቃ ኣብ ስቱድዮ ተመሊኡ ኣብቲ ውድድር ቀሪቡ ከም ዝነበረ ይግለጽ። ኣብዚ ዝተፈላለዩ ስነ ጥበባውያንን ካልኦት ክኢላታትን ዝተሳተፍዎ ውድድር ብሉጽ መደብ ኮይኑ ቀሪቡ ከም ዝነበረ ኸኣ ናይ ኩሉ ህዝቢ ርእይቶን ሓሳብን እዩ። እቲ መደብ ኤርትራውያን ጎት ታለንት ብዝብል ኣርእስቲ ዝተዳለወ ኮይኑ ን30 ክፋላት ዝኸደ እዩ ነይሩ። እቲ ውድድር ነዊሕ ራእይ ሒዙ ዝተበገሰን ዝተፈላለየ መሳልል ዝነበሮን እውን እዩ። እዚ ነቶም ክእለትን ብቕዓትን ሒዞም እንከለዉ ዕድልን ባይታን ስኢኖም ዝነበሩ ባይታን ዕድልን ብምኽፋት ዓቕሞምን ክእለቶም ብምርኣይ ናብ ዝበረኸ ደረጃ ንምስግጋር እዩ ነይሩ። በዚ ክሳብ 30 ክፋል ጥራይ ዝረኣናዮ መደብ ከኣ ዝተፈላለዩ ፍሉይ ክእለት፣ ብቕዓት፣ ዓቕሚ ዝነበሮም ብሰንኪ ከምዚ ዓይነት ኣጋጣሚ ዝተረፉ መንእሰያት ርኢና ኢና። እቶም መንእሰያት ነዚ ውድድር ብሃንቃ ሃንቃ ዝጽበይዎ ዝነበሩ ክመስሉ ከኣ ሓደ ካብ ሓደ ክትፈልዮ ብዘጸግም ኩነት ትሕዝቶኦም ኣርእዮም። እቲ ውድድር ኣብ ተዋስኦ፣ ደርፍን ትልሂትን ጥራይ ዝተሓጽረ ስለ ዘይነበረ ድማ ካብዚ ወጻኢ ብዙሓት ተስፋ ዘለዎም መንእሰያት ርኢና። ብፍላይ ኣብ ተዋስኦ፣ ደርፍን ትልሂትን ምስ እንዛረብ ብዙሓት ነቶም ዓበይቲ ስነ ጥበባውያን ሃገርና ክትክኡ ዝኽእሉ ወለዶ ተዓዚብና። ኣታ ኣለውና እባ ዘብል ነይሩ። ኣዳላዊት፣ ዋና ኣፍራይት፣ ኣላይት፣ መራሒት መደብ ከኣ ባዕላ ፍርቱና ክፍላይ ነይራ። ካብ ሓሳባት ጀሚርካ ኩሉ እቲ ኣቀራርባ፣ ትሕዝቶ፣ ብቕዓት ከኣ ይበል ዘብል ነይሩ። ንመንእሰያት ወነንቲ ፍሉይ ክእለት እውን ርሒብ ዕድል ከፊቱ ናብ ካልእ መድረኽ ዘሰጋግር ነይሩ። ደያኑ ኸኣ ኣብ ስነ ጥበብ ዕሙቕ ዝበለ ኣፍልጦን ነዊሕ ናይ ስራሕ ተመክሮን ዝነበሮም ነይሮም። ኢዮብ፣ ኤልሳ፣ ኢየሩሳሌም፣ ሙሴ ቺነዝ ድማ ሓላፍነት ዳንነት ብምስካም ብብቕዓትን ሓላፍነትን ከም ዝዳነዩ ናይ ትማሊ ተዘክሮ እዩ። ድሕሪ ዝተወሰነ እዋን ግን እዚ ውድድር ክሳብ 30 ክፋል ድሕሪ ምብጻሕ ብዝተፈላለየ መንገዲ ደው ክብል ተራእዩ። እታ ዝሓሰበታ ከይገበረታ ዘይትድቅስ ፍርቱና ግን ላዕልን ታሕትን ብምባል ነቲ ኣቋሪጻቶ ዝነበረት መደብ ካብ ኤርትራውያን ጎት ታለንት ናብ ፉርቲ ታለንት ሾው ብምቕያር ዳግማይ ክትጅምሮ እያ ተራእያ። ኣብዚ መዳይ ፍርቱና ነታ ዝነበረት መደብ ዘይኮነት ቀጺላታ፣ ሓድሽ ነገራት ብምውሳኽ እያ ከም እንደገና ጀሚራታ። ናይ ደያኑን ስምን ምቅያር ብምግባር ከኣ ብሰሓቢ መንገዲ ተቕርብ ኣላ። መሓመድ ዑስማን ኣቦ ወንበር ማሕበር ሙዚቀኛታት ኤርትራ፣ ዓቢ ስነ ጥበባዊ ምስጉን ዘርኣይ ወዲ ፈራዳይ፣ ስነ ጥበባዊት ሰሰን ዓንደሚካኤል፣ ዲዛይነር ሜሪ ገብሩ ከኣ ደያኑ ብምዃን ነቲ ውድድር ኪንዮ ምእላይ መቐረትን ጽባቐን ሂቦሞ ይርከቡ። ክሳብ ሕጂ ኸኣ ሻውዓይ ክፋል በጺሑ ይርከብ ኣሎ። እዚ መፈለምታ ኮይኑ እናሰፍሐን እናዓመቖን ክኸይድ ድማ ናይ ኩሉ ደላይ ጽቡቕ ዝኾነ ህዝቢ ድሌት እዩ። እቶም ካብ ዝተፈላለዩ ቦታታት ሃገርና ዝመጹ ሰብ ተውህቦ ነዚ መድረኽ ብምጥቃም መሰረት ከንጽፉ፣ ከንጸባርቑ፣ ከደምቁ ይረኣዩ። ኣብ ዝተፈላለዩ ዓውዲ ኣተኲሩ ዝዳሎ ብምዃኑ እቲ ካልእ ጽባቐ ናይዚ ውድድር ይገብሮ። ቀጻልነቱ ውሒሱ ብዙሓት ዘይተበርበሩ ዓቕሚ ዘለዎም መንእሰያት ካበያ ቦታታት ሃገርና ክመጹን ክሳተፉን ምዃኖም እውን ዘጠራጥር የለን። ስነ ጥበበኛ ፍርቱና ክፍላይ ኣብ ብዙሕ ዓውድታት ስነ ጥበብ ክትሳተፍ ዝጸንሐት ዕውቲ ስነ ጥበበኛ እያ። ብፍላይ እኳ ከም ተዋሳኢት፣ ጋዜጠኛ፣ መራሒት መደብን ሞዴሊስትን ካብ ግዜ ናብ ግዜ ዕቤት እናመዝገበት ክትመጽእ ጸኒሓ ኣላ። ንሳ ሓንቲ ካብ ብዙሓት ኣብ ዝተፈላለዩ መድረኻት ጥበብ ከም መርከብ እናንሳፈፈት ዝዓበየት መንእሰይ እያ። ወትሩ ታሕጓስን ፍሽኽታን ኣብ ገጻ እዩ ዝንበብ። ነቲ ብሩህ ገጻ ፍሽኽታኣ እዩ መሊሱ ዘድምቖ። ንሳ እውን ወትሩ ሕጉስቲ ምዃና እያ ትገልጽ። ትላበሶም ገጸ ባህርያት ድማ ብልክዕ ስለ እተምጽኦም ኣብ ሃገርና ካብተን ንምካሓለን ተዋሳእቲ እያ። ንሳ ነቶም እትላበሶም ገጸ ባህርያት ብፍሉይ ተዘከርቲ ንምግባሮም ካብ ልባ እያ ትጽዕር። ሞዴል ክሊፓት፣ ፊቸር ፊልምን ተኸታታሊ ናይ ቴሌቪዥን ድራማታትን ብምስራሕ ከኣ ብቕዓትን ክእለትን ካብ ዘንጸባርቑ ስነ ጥበባውያን ሃገርና ሓንቲ እያ። ከም ውጽኢቱ ድማ ሓንቲ ካብ ዕዉታት ናይዚ ዓውዲ እውን ክትከውን ክኢላ እያ። ኮኾብ ስነ ጥበበኛ ፍርቱና ክፍላይ። ኣብ ማይ ተመናይ ብልምዲ እንዳ ዓጽሚ ኣብ ዝበሃል ከባቢ ተወሊዳ ዝዓበየት ፍርቱና፣ ኣብ ትምህርቲ እውን ሓንቲ ካብተን ብሉጻት መንእሰያት ከም ዝነበረት እዩ ዝዝረበላ። ካብ ህጻንነታ ኣብ ጽቡቕ ናይ ትምህርቲ ደረጃ እናደየበት እያ ዓብያ። ጎኒ ጎኒ ኸኣ ኣብ ስፖርትን ስነ ጥበብን እናተዋስአት ብኹሉ ሸነኻታ ዕውትቲ ተምሃሪት ኮይና ምስ ኣባላት 27 ዙርያ ናብ ሳዋ ወሪዳ። ድሕሪ ሳዋ ድማ ምስቲ ዝነበራ ናይ ምውሳእ ጥሙሕ ኣብ ዝተፈላለዩ ክሊፓት ክትዋሳእ ብምጅማር ጽቡቕ ገስጋስ ኣርኣየት። በዚ ዝቐጸለ ድማ ኣብ ማእለያ ዘይብሉ ፊልምታት ሃገርና ተዋስአት። ፍርቱና በዚ እውን ኣየዕረፈትን። ከም መራሒት መደብ ሽንግርዋ ኮይና ኸኣ ንነዊሕ ዓመታት ሰሪሓ እያ። እቲ ፍሉይ ጽባቐ ፍርቱና ብስነ ጥበብ ጥራይ ክትዓቢ ዘይምድላያ እዩ። ካብዚ ሕጂ ሓሲባቶ ዘላ ውድድር ጀሚራ ኣብ ዝተፈላለየ መድረኽ ከም ሞዴል ኮይና እውን ነዚ በጺሓቶ ዘላ ደረጃ ብምዕባይ ናብ ዓለማዊ ተፈላጥነት ከተንጸባርቖ ዘይትደሊ ኣይኮነትን። ነዚ ባህጊ ክውን ንምግባሩ ኸኣ ኣብ ጻዕሪ ከም እትርከብ እያ ትገልጽ። ብዘይ ምስልካይ ድማ ናብቲ ዝበረኸ ደረጃ ክትበጽሕ ኣብ ቃልሲ እያ ትርከብ። ዝበዛሕና መንእሰያት ብባህሪና ንነገራት ባዕልና ፋሕተርተር ኢልና ኢና ክንምኮረሎም ንደሊ። ሞያኻ ከተሐይል ወይ እውን ንቕሓትካ ክትውስኸሉ ናይ ግድን ንሞያኻ ዝምልከት ስሩዕ ትምህርቲ ክትከታተል ዘለካ ዝመስሎም ውሑዳት ኣይኮኑን። ትምህርቲ ዘሰነዮ ሞያ ዝበለጸ ምዃኑ ግን ዘይከሓድ ሓቂ እዩ። ሞያኻ ከተዕብን ዕዉት ኮንካ ክትወጽእን ግን ድሌትን ኣእምሮኻ ምኽፋትን ጥራይ ይሃሉ እምበር ጸገም ከም ዘይኮነ ፍርቱና ክፍላይ ኣብነትና እያ። ብዙሓት ስነ ጥበባውያን ሃገርና ብፍላይ ድማ እቶም ኣብ ውሽጢ ዓዲ ዘለዉ ኣብ ማሕበራዊ መራኸቢታት ካብ ካልእ እዋን ብዝበለጸ ኣብ ማሕበራዊ ሜድያታት ክቕልቀሉ ይረኣዩ ኣለዉ። እዚ ኸኣ ምስ ተዓዘብቶምን ኣድነቕቶምን ዝጸንሖም ርክባት ኣብ ምዕዛዝ ልዑል ኣበርክቶ ክህልዎ ስለ ዝኽእል ብዝያዳ ክሰርሕሉ ለበዋ ዘድልዮ ኣይኮነን። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።